ሰላም ንዓኻ ይኹን ኣብ ውሽጥን ኣብ ደገን ዘለኻ ክቡር ህዝቢ ኤርትራ። ብፍላይ ድማ ንኹሉ መሓለኻታት ውዲት ህግደፍ በዲህካ ልኡላውነት ሃገርና ኣብ ምኽባር ትቃለስ ዘለኻ ሰራዊት ምክልኻል ኤርትራ ክብርን መጎስን ንዓኻ ይኹን። ክቡር ሓዊ ግርማይ ኣብርሃ ካብ ስዊዝ ናይ ይኣክል ድምፀይ ንኽህብ ንዝገበርካለይ ዕድመ ድማ ኣዝየ የመስግነካ። ሎሚ ስርዓት ህግደፍ ንህዝብን ሃገርን ኤርትራ ንምጽናትን ምብታንን ከም ዝኾነ ዕላምኦም እንሆ እስያስ ኣፈወርቅን መሰልቱን ኣብ ቅርዓት ዓዲ ጓና ኮይኖም ይድሕድሕዎ። እቶም ሕድርን ዕላማን ሰማእታትና ተኸቲልና ንድሕነት ህዝብናን ንልኡላውነት ሃገርና ኤርትራ ዋልታ ህላውነት ዝኾንና ኸ እንታይ ንግበር? እቲ መፍትሕን ፍታሕን ልክዕ ከምቲ ንናጽነት ሕጂ እውን ንሓርነት ብስምረት ንቐንጥጦ ባርነት። ኣብቲ ዓበይቲ ኣዕኑድ ህላውነት ህዝብን ሃገርን ኤርትራ ዝኾነ ብምትኳር ቀዳማይ ብመሰረት ውዕል ኣልጀርስ ዶብ ኤርትራን ኢትዮጵያን ክሕንጸጽ፣ ካልኣይ ብሕጋውን ርትዓውን ናይ ፖለቲካ እሱራት ኣብ ፍርዲ ክቐርቡ፣ ሳልሳይ ሃገራዊ ቅዋም ክትግበር ተሪር ሃገራዊ መርገጺ ምዃኑ የነጽር። ኣብ ጎኒ ውፅእ ህዝበይ ኮይነ ግቡአይ ከም ዘበርክት ድማ የረጋግጽ። ንኹልኹም ኣብ ርእሲኹም ይኹን ኣብ ርእሲ ስድራኹም፣ የዕሩኽትኹም፣ ደቂ ገዛውትኹም፣ ብጾትኩም ዝረኣኹሞ ዝሰማዕኩሞ ብስርዓት ህግደፍ ዝወረደ ኣደዳ ስቅያት፣ ኢሰብኣዊ ግህሰት፣ ሞትን ድምፂ ውፅዓት ብምዃን ናይ ይኣክል ድምፅኹም ከተቃልሑ መፀዋዕታይ የቕርብ። ኣነ ሓውኹም ሃይለ ኪዳነ ካብ ስዊዝ እየ። ኤርትራ ንኤርትራውያን ብኤርትራውያን። ዘለኣለማዊ ዝኽሪ ንስዋኣትና።